ደረጃታት ኩነርኩም ይኹም ሻውን ዋና ጥዮ ቤተሰብን ጥዮ ቤተሰቡን ከንከውን ትውልድህን ጥዮ ኢልና መልሲ ሂብና ኮኑ ነርና ሕዚ እውን ቤተሰብ ተነጋጊርና ጓልና እውን ጠይቕና ፈቃደኛ ምዃና ቤተሰብ እውን ሕውድነት ዘይብልና ምዃንና ጠይቕና ሙሉእ ፍቃድ ፈቂድና ልኩም ኢና ይውደድና ቤተሰብ حشو نوزي كوزي عتنا عنده قافتو معدو عتنا عبا نافت روبا قواقعكي سناي زربا عتنا عبا كافت انبا قواقعكي مع زربا سناي زربا